حان سبيتي نابتنا يتقاعترو جنزب تقوتو نبرت باب حدا ورقات جنزب كتقوتو خلا كم حدا حلمي تقبر كم زلا تمثل نبرت لك شعو حوا بهند بيت مصيو دما رأيها إتا سبيتي ندخل جنزب نابعترو مسقطوتو نختحابو إلى بون بو بشركي عفو أصلته لك عتا ساعتها يتحوى نابع قريبو حبتي نعنا بدنجن وصع امو نزاناغع كنا فز دلي بلا يتحابتو عين عدينا جنزب بالليل الى ملست يتحوى بقلطف كاب جبو جنزب اوصيو ناس حقه صقمله نسخي جنزب حزيو نخيد بلا يتحابتو بهدات حرايبل يتعترو طراي ابغني نورمو شعو نخيد بلت نسانه تعترو بقطتا ابغني غبرته እንደሆነ ግና حوا كان ነገር اب حسابو كم نبره አይፈለጠት ኣብቲ ዕትሮ ብዙሕ ገንዘብ ከም ዘሎ ስለ ዝፈለጠ ተሓጊሱ ነበረ ብዙኾነ ይኹን መንገዲ ድማ ነቲ ኩሉ ገንዘብ ንምውሳድ ይደሊ ነበረ ክልቲኦም ኣሕዋት ድማ ብሓጎስ ተበገሱ ገለ ስጉምታት ምስ ተጓዓዙ ግና እቲ ሓዋ ብሃንደበት ከብዱ ሒዙ ኣይ ከብደ ሓሚም እናበለ ኣንጠልፀረ ንስኺ ኣብ ዝፅንሒ ሕጂ ክምለስ እየ በላ እንተኾነ ሕማቕ ስለ ዝሓሰበ እምበር ዝኾነ ቃንዛ ኣይነበሮን ቀጢሉ ድማ ናብታ ዕትሮ ኸደ ልክዕ ከልዕላ ክብል ከሎ ሰብኣይ ሓብቱ ብሃንደበት ረኣዮ ብድንጋፀ እንታይ ኮንካ ድሓን ዲኻ ሰላም ድዩ ኢሉ ሓተተ እቲ ሓዋ ነቲ ፍርሒ ንኻዕበ እናፈተነ ኣነ ነዚ ዕትሮ ክዕድጎ ደለ ኢሉ መለሰ እቲ ሰብኣይ ሓብቱ ሰሓቕ እሞ ነዚ ኮንካ ግደፎ ንዓ ሓደ ፅቡቕ ናይ ነሃስ መትሓዚ ፈሳሲ ከሪኤካ ኣብ ክንድኡ ነዚ ውሰዶ በሎ ናብ ውሽጢ ኣትዩ ቀልጢፉ ነቲ መትሓዚ ሒዙ ተመልሰ እንተኾነ ግን ዓይኒ እቲ ዘምኡ ገና ኣብቲ ዕትሮ ተተኺሉ ነበረ እዚ መትሓዚ ፈሳሲ ኣይደልን እየ ኢሉ ቀልጢፉ መለሰሉ ነዚ ዕትሮ እየ ዝደሊ ድሮ ከም ዝወንኑ ድማ ኢዱ ኣብ ልዕሊኡ ጠፍጠፎ እቲ ሰብኣይ ሓብቱ ብህዳት እዚ መትሓዚ ፈሳሲ ዕትሮ እዚ ዝያዳ ዋጋ ኣለዎ ኣብ ክንድኡ ነዚ ውሰዶ ኢሉ ኣረዶ እቲ ሓዋ ግን ኣይፋል ኣነ ነዚ ዕትሮ እዚ ጥራይ እየ ዝደሊ ኢሉ ተቃወመ እቲ ሰብኣይ ሓብቱ ነቲ ዕትሮ ኣብ ኢዱ ወሲዱ ነቲ መትሓዚ ፈሳሲ እንደዘይ ወሰድካዮ ነቲ ዕትሮ እውን ኣይትወስዶን ኢኻ ንበሎ እቲ ዘምኡ ብቕልጡፍ ሰዓቦ ጽናዕ ስምዓኒ ኢሉ ደው ኣበሎ ከምዚ ንግበር ክልቲኡ ክዕድጎ እየ በሎ ካብቲ ናይ እቶም ኣቑሑ ሓቀኛ ዋጋ ኣዝዩ ዝበለፀ ገንዘብ ክበክዐ ነቲ ገንዘብ ኣረኪቡ ክልቲኡ ወሲዱ እናሰሓቐ ድማ ከደ ቁሩብ ርሕቕ ኢሉ እቲ ዕትሮ ብሓጎስ ኣብ መሬት ኣንበሮ ነቲ መትሓዚ ፈሳሲ ግና ከም ዋጋ ዘይብሉ ኣብ ጎኒ ደርበዮ ነቲ ጨርቂ ካብ ኣብቲ ዕትሮ ብህድኣት ኣላዕሎ ኢዱ ናብ ውሽጢ ድማ ይእተዎ እንተኾነ ግን ጥራዩ ነበረት ልቡ ሰንበደ ኣዕንቱ ፈጠጠ ብቕልጡፍ ነቲ ዕትሮ ገልቢጡ ነዝነዞ ሓንቲ ንእሽተይ ወረቐት ድማ ረኸበ ኣልዒሉ ኣንበባ ኣብኣ ድማ ሕቑፊ ስስዐ ኩሉ ግዜ ጥራዩ እዩ ዝብል ጽሑፍ ነበሮ እታ ቃላት ከም ብሞደሻ ኣብ ደረቱ ዝተወቅዐ ኮይኑ ተሰምዖ ኣብ ጓሂ ድማ ጠለቐ ዝግብኦ ረኺቡ ዶ ይመስለኩም እቲ ቀንዲ መልእኽቲ ናይዛ ዛንታ ሕቑፊ ስስዐ ኩሉ ግዜ ጥራይ እዩ ዝብል ኮይኑ ስስዐ ውዒሉ ሓዲሩ ናብ ክሳራ ከም ዘብፅሓና ህማ የጠንቀቐና ስለዚ ክቡራት ተኸታተልቲ ቤትኩማ ትኮኑ ተስፋ ገብር ላይክ ሼር ሰብስክራይብ ኣይንሕሞ ኣብ ቀፃሊ ብካልእ ቪድዮ ስጋ ንራኸብ ደሓን ቀንዩ